ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዕዙዝ ሰላምታና ተቐበሉ። ኣብ ዝተፈላለየ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ናይ ሎሚ ዓርቢ 7 ሰነ 2019 ፈነወ ሬድዮ ኤረና ከም ወትሩ ብዜና ይጅምር። ፈለማ ኣርእስታቱ። ኣብ ኤርትራ ኣብ መናድቕ ንምልክን ዓመጽን ዝቃወም ጽሑፋት እናበዝሐ ይመጽእ ኣሎ። ኤርትራ ኣብ ጉዳይ ሱዳን መርገጺ ስዑዲ ዓረብ፣ ሕቡራት ኢማራትን ግብጽን ከም እትድግፍ ዝእንፍት መግለጺ ኣውጺኣ። ሕብረት ኣፍሪቃ ንሱዳን ካብ ኣባልነት ገሊልዋ። هذه إذاعة إرنا. هنا إذاعة إرنا الدولية. ዕለታዊ ዜና። ኣብ ኤርትራ ኣብ መናድቕ ንምልክን ዓመጽን ዝቃወም ጽሑፋት እናበዝሐ ይመጽእ ኣሎ። ምንቅስቓስ ይኣክል ካብ ዝተበገሰሉ እዋን ኣብ ሓያሎ መናድቕ ይኣክል ዝብል ጭርሖታት ክጸሓፍ እንከሎ፣ ተመሳሳሊ መልእኽቲ ዝሓዘለ ወረቓቕቲ እውን በብእዋኑ ክብተን ጸኒሑ እዩ። ኣብዚ ሳልስቲ እዚ ድማ ሳዋ ኣይንወርድን፣ ዙር ፈንቅል ዝብልን ካልእን ኣብ መናድቕ ኣስመራ ተጻሒፉ ዘርኢ ስእልታት ኣብ ማሕበራዊ ሜድያታት ተዘርጊሑ ይርከብ። ምምሕዳር ተሰነይ ኣቐዲሙ ኣብ መናድቕ ቤቱ ጽሑፍ ዝተረኽቦ ወናኒ በዓል ቤት ይኹን ትካል ክሳብ 5,000 ናቕፋ ክቕጻዕ ምዃኑ ንነበርቲ እታ ከተማ ብወግዒ ከም ዘጠንቀቐ ይዝከር። ኤርትራውያን ተምሃሮ ነዚ ኣብ ኤርትራ ን28 ዓመታት ዝገዝአ ምልኪ፣ ምእሳር ዜጋታት፣ ስደትን ከልበትበትን ከብቅዕ ዝጽውዕ ናይ ይኣክል ምንቅስቓስ ብሓያሎ ስምዒትን ንቕሓትን ይከታተልዎ ብምህላዎም ይፍለጥ። መንግስቲ ኤርትራ ነዚ ኣብ መንእሰያት ብፍላይ ጽልዋ ኣሕዲሩ ዘሎ ምንቅስቓስ ናብ ተቓውሞን ናዕብን ከይዓርግ ንምዕባጡ ሓይልታት ጸጥትኡ ካብን ናብን ከዋፍር እዩ ዝረአ ዘሎ። ኤርትራ ኣብ ጉዳይ ሱዳን ንመርገጺ ስዑዲ ዓረብ፣ ሕቡራት ኢማራትን ግብጽን ከም እትድግፍ ዝእንፍት መግለጺ ኣውጺኣ። እታ ሃገር ብ5 ሰነ ኣብ ዘውጽኣቶ መግለጺ፣ ሕብረት ኣፍሪቃ ኣብ ጉዳይ ሱዳን ዘለዎ መርገጺያ ነቒፋ። ሕብረት ኣፍሪቃ ወተሃደራዊ ጉጅለ ሱዳን ስልጣኑ ኣብ ዝሓጸረ ግዜ ናብ ሲቪላዊ መንግስቲ ክሰጋገር ክጽውዕ እንከሎ፣ ስዑዲ ዓረብ፣ ሕቡራት ኢማራትን ግብጽን ግና እቲ ወተሃደራዊ ጉጅለ ኣብ ስልጣን ክቕጽል እየን ዝድግፋ ዘለዋ። ድሕሪ ውድቀት ስርዓት በሽር ስልጣን ንምብሓት ዝጓየ ዘሎ ወተሃደራዊ ጉጅለ ክእለን ስልጣን መንግስቲ ናብ ሲቪላዊ ምምሕዳር ክሰጋገርን ዝጽውዕ ዘሎ ህዝቢ ሱዳን፣ ግብጽን ስዑዲ ዓረብን ኣብ ውሽጣዊ ጉዳዩ ጣልቃ ብምእታወን ክቃወም እዩ ጸኒሑ። ወተሃደራዊ ጉጅለ ሱዳን ኣብ ድሮ ዒድ ኣልፈጥር ኣብ ልዕሊ ሰላማውያን ሰባት ድሕሪ ዝፈጸሞ ህልቂት ኣብ መላእ እታ ሃገር ተወሳኺ ቁጥዐ ብምፍጣሩ፣ እቲ ስልጣኑ ን3 ዓመታት ከም ዘየረክብ ክከራኸር ዝጸንሐ ጉጅለ ኣብ 9 ኣዋርሕ ምርጫ ክካየድ ምዃኑ ገሊጹ ኣሎ። መንግስቲ ኤርትራ ንሕብረት ኣፍሪቃ ኣብ ጉዳይ ሱዳን ብዘውጽኦ መግለጺ ዝነቅፍ ዘሎ ድማ ድሕሪ እዚ ናይ ወተሃደራዊ ጉጅለ ሱዳን መግለጺ እዩ። እዚ ናይ ኤርትራ መግለጺ ነታ ንመርገጺ ሕብረት ኣፍሪቃ እትድግፍ ኢትዮጵያ እውን ዝጻረር እዩ። ሕብረት ኣፍሪቃ ሱዳን ናብ ጎደና ዲሞክራሲ ክትምለስ እንተኾይና ወተሃደራዊ ጉጅለ ስልጣኑ ናብ ሲቪላዊ ምምሕዳር ከሰጋግር ኣለዎ ዝብል መርገጺ ክሕዝ እንከሎ፣ ስዑዲ ዓረብ፣ ሕቡራት ኢማራትን ግብጽን ወተሃደራዊ ጉጅለ ሱዳን ምስ ቀጠርን ቱርክን ዝጸንሐ ዝምድናታት ሱዳን ክብሕት እዩ ካብ ዝብል እምነት እየን ደገፈን ሂበንኦ። እዚ ናይ ሱዳን ኩነታትን ጎረባብቲ ሃገራት ሒዘንኦ ዘለዋ መርገጽን፣ ከምኡ ድማ ኣብ መንጎ ሶማልያን ኬንያን ተፈጢሩ ዘሎ ምስሕሓብ፣ ነዚ ተስፋታት ሰላም ተቐልቂልዎ ዝጸንሐ ዞባ ቀርኒ ኣፍሪቃ ናብ ሓድሽ ቅልውላው ከይመልሶ ተንተንቲ ስግኣቶም ይገልጹ። ሕብረት ኣፍሪቃ ንሱዳን ካብ ኣባልነት ገሊልዋ። እቲ ሕብረት ትማሊ ሓሙስ 6 ሰነ ኣብ ዘካየዶ ህጹጽ ኣኼባ፣ ወተሃደራዊ ባይቶ ሱዳን ስልጣኑ ኣብ ዝሓጸረ ግዜ ናብ ሲቪላዊ መንግስቲ ከሰጋግር ኣብ ርእሲ ዘይምኽኣሉ፣ ኣብ ልዕሊ ሰላማውያን ሰልፈኛታት ብዝወሰዶ ህይወት ኣስታት 100 ሰባት ዘህለቐ ስጉምትን እዩ። ወተሃደራዊ ባይቶ ሱዳን ስልጣኑ ኣብ ውሽጢ 60 መዓልታት ናብ ሲቪላዊ መንግስቲ ከረክብ እዩ ጸቕጢ ክግበረሉ ጸኒሑ። ብዛዕባ እዚ ኣብ ሱዳን ተኸሲቱ ዘሎ ኩነታት ንምዝታይ ቀዳማይ ሚኒስተር ኢትዮጵያ ናብ ካርቱም ከምርሕ ምዃኑ እውን ምንጭታት ይጠቕሱ ኣለዉ። ኢትዮጵያ ኣብ ጉዳይ ሱዳን ንመርገጺ ሕብረት ኣፍሪቃ ትድግፍ ከም ዘላ እዩ ዝግለጽ። በንጻሩ ኤርትራ ሕብረት ኣፍሪቃ ኣብ ጉዳይ ሱዳን ሒዝዎ ንዘሎ መርገጺ ትነቅፍ። እዚ ከምዚ ኢሉ እንከሎ፣ ሕቡራት ሃገራት ኣብ ሱዳን ዝርከቡ ላዕለዎት ኣባላቱ ይስሕብ ከም ዘሎ ተገሊጹ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። إرنا. هنا إذاعة إرنا الدولية. ሰላም ኣብ ርሑቕን ቀረባን ኣብ ውሽጥን ወጻእን ኤርትራ ኮይንኩም ንመደባት ራድዮ ኤረና እትከታተሉ ክቡራት ሰማዕቲ፣ እዚ ወትሩ ዓርቢ በዚ ሰዓት እዚ ዝቐርብ መኣዝን ጥበባት እዩ። ኣነ ድማ ኣዳላውን ኣቕራብን ሽሻይ ገብረሃንስ እየ። ንሎሚ ካልኣይን መወዳእታን ክፋል ዕላል ምስ ጋዜጠኛ ገጣሚ ተስፊት ኣብርሃም ዘካየድክዎ ሒዘልኩም ቀሪበ ኣለኹ። ሰናይ ምክትታል። ቅድሚኡ ግን ሓንቲ ግጥሚ ጋብዘኩም። هذه إذاعة إرنا. هنا إذاعة إرنا الدولية. ኮኾብ ጽባሕ ዶ ክሽልመኪ? ቆልዓ መብጽዓ ብምዃንኪ ሓበላ ዓይንኺ ኩኩዕቲ እዝንኺ ከይኣልየልኪ ቃል ኣትየ የምጽእኪ። ዘይኩስተር ልቢ ጓይላ ዘዳረኖ ዕብዳን ዝሰርሰሮ ኣብኡ ሕቕቕ ትብሊ ከቢብኪ ተዓስሊ ከመይ ደኣ እንታይ? ከመይ እንታይ ኢኺ ምሉቕ ስቱኽ ትብሊ ካብ ርግኣት ትሃድሚ እንድዒ። ንሹ መንፈስ ለኽመስ ትንፋስ፣ ንሹ መንፈስ ለኽመስ እስትንፋስ ብምሕዛልኪ ገለ ሳብ ገለ ገለ ዶ ፈሲልኪ? እንታይ ደኣ ጸሓይ ምስ ሓመመት ቀስታ ምስ ደርመመት ከም ሓዊ ለይቶ ብርሃንኪ ዝቐደድ እዋን እቶ እቶ ተቕለልዊ ትልለዊ ድምቀት ንጽላለ ሃታ ሃታ ትብሊ። ከኣባ ንፋስ ባሕሪ ወሃብ ኣዝመራ ሓዛሊ ጠሊ ኣብ ልዕሊ ግመ ክድቅሰልካ ዝተዋሓሰኒ እናበልኪ ቃንዛ ከተዚሚ ትሓድሪ ኣለኺ ሰሚዐ። ኣብቲ ዳንኬራን ሆይሆይታን ኣብቲ ኣውያትን ዕልልታን ድምጽኺ ድምጺ ምርዋሕ ኣብ ቃጭል ባቢሎን ክጋዋሕ ትሰምዕ ኣለኹ። ኣኻየ ላሎ። ኣብ ቃጭል ባቢሎን ክጋዋሕ ይስማዕ ኣሎ ኣኻየ ላሎ። ግን ክሓተኪ እንቲ ጽብቕቲ ገለ መለሳ እንተኾነኪ ኮኾብ ጽባሕ ዶ ክሽልመኪ? ምናልባት ምናልባት ልብኺ ተመሊሱ ሰላም ኣስተንፊሱ ቅድሚ ኮኾብ ድራር ቤትኪ እንተኣተኺ። إذاعة إرنا الدولية، صوت أريتري مستقل. ሬድዮ ኤረና ናጻ ድምጺ ኤርትራውያን። ጋዜጠኛ ተስፊት፣ ኣብዚ ግዜ እዚ፣ እዚ ከምዚ ንስኻ ትሰርሖ ዘለኻ ንጥፈታት ናይ ምግምጋም፣ ናይ ምህያስ ከምቲ ዝድለ ኣሎ ክብል ኣይክእልን እየ። እቲ ምኽንያት ከኣ ንስኻ ክተረድኣና ትኽእል ተኾይንካ እየ ክሓተካ ደልየ። ዋላ እቲ ንጥፈታት ናይ ግጥሚ ንበሎ፣ እቲ ንጥፈታት ናይ ስነ ጥበብ ንበሎ፣ ከምቲ ቅድሚ ዓመት፣ ቅድሚ 2 ዓመት ዝነበረ ኣብ ማሕበራዊ ሜድያ ውዕውዑን ኣካታዕን ገለ የለን። እንታይ ኮይኑ ይስምዓካ? ኣብዚ ኢና በጺሕና ነይርና ዝኸበርኩም ተኸታተልቲ፣ ካልኣይ ክፋል ስዒቡ ይቐርብ። ሬድዮ ኤረና፣ ናጻ ድምጺ ኤርትራውያን። ሬድዮ ኤረና፣ ናጻ ድምጺ ኤርትራውያን። ሕጂ ኣብቲ ቅድሚ ሰሙን ድዩ ገለሲ ኣብዚ ከምኡ ኢልና ንዘራረብ ነይርና። እቲ ኣብዚ ሕጂ እዋን ብፍላይ ድማ ኣብዚ ውሽጢ 6 ወርሒ እዚ ናይ ይኣክል ክስታይ ጭርሖታትን ቃልስን ምስ ተጀመረ፣ እቲ ሰብ ዋላ እቲ ንእሽተይ ንእሽተይ ዝበሃል ኣምር ፖለቲካ ዋላ ዘይፈልጥ ብኽቱር ናፍቖት ስድራ ምብትታን ናይ ስድርኡ ዘምጽኦ፣ እዚ ከኣ ናይቲ ጨቋኒ ስርዓት፣ ናይቲ እምባገነን ዘሎ ስርዓት ምስ ምኽባዱ ኣብቲ ናይ ምስትምቓር ናይቲ ስነ ጽሑፍ ይኹን ኣብቲ ምስትምቓር ደርፍታት ይኹን ኣብቲ ምስትምቓር ድራማታት ይኹን ፊልምታት ይኹን የለን። ዝተዘርግሐት ፊልምታት ሕጂ እንተሪኢኻ በቃ ኣሽሓት ገለ ዝመጽእ የለን። በቃ ኣማኢት ገለስ ኣይድይብን እዩ፣ ኣብ ታሕቲ እዩ። ደርፍታት ከኣ ከምዚ ንመሰል ዝቃለስ፣ ንመሰል ዝድረፍ፣ ንሃገሩ ዝድረፍ፣ ንጀጋኑኡ ነቶም ተሓይሮም ዘለዉ ዝዝክር፣ ኣብ ልቡ ከም ዘለዉ ዝነግር፣ ነቲ ጭቆናን ምዝመዛን ዘሎ ዘርኢ ተኾይኑ እዩ እምበር፣ እዚ ናይ ፍቕሪ ዝሰምዖ የለን ማለት እዩ። እቲ ደርፍታት እንድሕር ኣቲኻ ተሪኢኻዮ ማለት እዩ። ሕጂ እቲ ንእሽተይ ዋላ ንእሽተይ ወለዶ ዝበሃል ከምቲ ናይ ቅድሚ ሕጂ ኣይኮነን፣ ኣብ ምዝና የለን። ሕጂ ኩሉ ኣብቲ ናይ ክስታይ እዩ ዘሎ ማለት እዩ። ሕጂ ንሱ ዘምፅኦ እዩ። ኣብዚ ውሽጢ 6 ወርሒ ተሪኢኻዮ ዋላ ሓደ ኣብዚ ናይ ፍቕሪ ይኹን ኣብ ድራማታት ይኹን ዋላ ሓደ ኣትኲሩ ዘስተማቕር ገለ የለን ማለት እዩ። ሕጂ እቲ ናይ ህየሳ ዋላ እውን ገለገሊኡ ትፅሕፍ ኢኻ እኳ ከምዚ እንድሕር ኣብ ልብኻ ዝሓድር፣ ኣብ ልቢ ሰማዓይ ዝሓድር፣ ነቲ ሕቶ ናይቲ ሕብረተሰብና ዝምልስ እንድሕር ተኾይኑ፣ ኣፕሪሼት ናትካ ተመስጦ ናትካ ምስትምቓር ትህበሉ ማለት እዩ። ምስጋና ማለት እዩ እዚ ትገብረሉ ገለ ማለት እዩ። ሕጂ ንሱ እዩ እምበር እቲ ናይ መንፈስ ናይ ምስትምቓር ስለ ዝጎደለና ኣይኮነን። ኣብ ዝሓለፈ ግዜ ንደርፊ ናይ መምህር ተወልደ ረዳ ሽገ ይሃቡኒ ብናሆም ዮሃንስ ምስ ተደግመት ገምጋም ጌርካላ ኔርካ፣ ቀሪብናያ እውን ኔርና። ኣብኣ ዘለካ ጦብላሕታ ይኹን ነቐፌታ ይኹን ገለ ገሊጽካዮ ኢኻ፣ ግን ሕጂ ብቓላትካ ክትውስኾ ትደሊ እንተሎ ኣብቲ ጽሑፍ ዘይበልካዮ ምስቲ ብሓፈሻ ዘሎ ደርፍታት ከዓ እንዳቐጸልካ ማለት እዩ። እቲ ዝበሃል ኣብኡ ኢለ እንደ ከሉ እቲ ናሆም ጽቡቅ ገይሩ ደጊምዎ እዩ። እዚ ይኹን እምበር ነታ ግጥሚ ኣብቲ እታ ደርፊ ግን ብምልኣ ኣይኮነት እንተደሪፋ። ሕጂ ኣይዝክሮኒ፣ ኣብዚ ቅድሚ እውን የላን እምበረይ እታ ሽገ ይሃቡኒ ክልተ ስታንዛ ተማይበት ማለት እዩ። ክልተ ስታንዛ ጎዲልዋ እዩ፣ ተቆሪፀ እያ። ኣብቲ ፅሑፍ እውን ኣብኡ ኣስሚረ ኣለኹ ማለት እዩ። ሕጂ እቲ ክስታይ ፅቡቅ ደሪፍዎ እዩ። ሂብዎ ድዩ ኣይሃቦን ፐርሚሽን ሓቲቶም ድዮም ኣይሓተቱን፣ እቲ ባህላዊ ጉዳይ ሓቲቱ ድዩ ወይ እውን እቶም ኣካየድትኡ ዝነበሩ ኣቢሎም ድዮም? ኣይሓተቱን፣ ኣይሓተቱን፣ ኣይሓተቱን። ብቐረባ ኣነ ተዛሪብካ። ተወኪሰዮ ነይረ ንመምህር ተወልደ ረዳ። እዋ፣ ኣይሓተቱን። ብዘይ ፈቃድ እዮም ሰሪሖሞ። እዋ፣ ሕጂ ክሳብ ዝሃለዎ ንሱ ዋላ 50 ዓመት ይግበር፣ ክንኡ ዋላ ይግበር፣ ግን ብሂወት ክሳብ ዘሎ ናይቲ ዋና እዩ። ናይቲ ዋና እዩ። እዋ፣ ናቱ መሰል ክሕለወሉ ነይርዎ። እዋ። ሕጂ ንሱታት ክሓቱ ነይርዎም። እቲ ጎዲል ዘየለ ኣብኡ ከዓኒ እስኪ ኣብ ይዝክረን ይኸውን እዩ። እንታይ እያ ትብል? ኣምላኽ ፈጢርዋ ንኹሉ ትኣክል፣ መሬት ፈጢርዋ ንኹሉ ዘይትኣክል። ካንዶ ረጊምኩማ ብረኽቲ ዓደይ፣ ሃበኒ በጃኻ ዘረባይ ስምዓኒ፣ እንታይ ገይረ እየ ሽገይ ዘይህበኒ? ኣመስኪረ እየ ንሓመድ ንእምኒ፣ ካብዚ ንንዮ እንታይ ግበር ትብለኒ? ትብል ማለት እዩ። ሕጂ ኣብዚኣ ዘሎ ከዓኒ ተቆራሪፀ እያ እምበር ብምልኣ ነዛ ነግሒ እዚኣ ኣይኮነትን። እተን ክልተ ነግሕታት ኣለዋ፣ እተን ክልተ ነግሕታት ከዓኒ ኣየእተወንን ማለት እዩ። እታ ታሕተወይቲ ዝበልኩዋ ከዓኒ እዚ እቲ ክፍሊ ሳንሱር ክኸውን ዶ ይኽእል? ሕጂ ጃስት ከምኡ ክኸውን ይኽእል እዩ። እቲ ናትና ኣብኡ ገምግሜ ዝነበርኩስ ኣብኡ ከምኡ እዩ። ከምዚ ኣብቲ ናይ ርእሰ ሴንሱር ባዕሎም ዝቆረፅዎ ማለት እዩ። እዚ ሲ ከምዚ ክስታይ ከስምዕ ይኽእል እዩ። እዚ እኒኦ ንበሎ ንቑረፆ ገለ ኢሎም ክቆርፅዎ ይኽእሉ እዮም ማለት እዩ። ብመሰረቱ ከማን ኣብዚ ግዜ እዚ ክንሪኦ ከለና ተስፊት፣ ዋላ ብወገን ኢትዮጵያውያን ከማን ይኹን ዋላ ብወገን ኤርትራውያን ገለ መንእሰያት እቲ ናይቶም ዓበይትን ገዳየምን ደርፍታት ብዘይ ፍቓድ ናይ ምድራፍ ከም ዊንታኻ ናይ ምድጋም ተርእዮታት ይረአ እዩ። ከመይ እዩ እዚ? ከመይ ትሪኦ እስኻ? እዋ፣ ሕጂ ኣብ ኤርትራ ድገም ኣይትድገም ነውሪ ኣይኮነን። ምኽንያቱ ሲ ኣብ ኤርትራ ግዝያዊ መንግስቲ ዝብል ታሴራ ኣለካ። ከምኡ ምህላውካ ነውሪ ኣይኮነን። ምኽንያቱ ሓንቲ ቅዋም ዘይብላ ዓዲ እንድሕር ተኾይና ኩሉ ነገር ንኽግበር ጌርካ ነውሪ እዩ ወይ ገበን እዩ ክትብል ኣይትኽእልን ኢኻ። ምኽንያቱስ በየናይ ፖሊሲ፣ በየናይ ሕጊ፣ በየናይ ቅዋም፣ በየናይ ክስታይ ኢኻ ክትገብር ማለት እዩ። ሕጂ ከምኡ ስለ ዝኾነ ነውሪ ኣይኮነን ማለት እዩ። ኣብ ኢትዮጵያ ከምኡ እንተጌርካ ኣብ ሕጊ ተቐሪብካ ግን ትቕጻዕ ኢኻ። ዝሓለፈ ኣብቲ ናይ ፋሲካ ሲ ንኤፍሬም ኣማረ ጌርናሉ ነርና። ብዛዕባ ከምኡ ዝድገም ገለ ከዓስ ከመይ ትሪኦ ኢልና ሲ፣ እቲ ኣፕሪሼት ከምዚ ምድናቕ ብምፍታው ክደግምዎ ይኽእሉ እዮም። ግን ብዘይ ፍቓድ ከምኡ ተገይሮሞ ሕጊ ኣሎ፣ ኩሉ ዓንቀጽ ኣሎ፣ ሰተት ኣየብሉኻን እዮም፣ ይቐጽዑኻ እዮም ገለ ኢልና። ፍቓድ ተሓቲትካ ከማን ከም ዘፍቀደልካ ሓቲትካ ወረቐትካ ትሕዝ ማለት እዩ ኢሉካ። ብድሕሪኡ ትደግሞ ማለት እዩ። ሽዑ ዝኾነ ነገር እንድሕር ተመጺኡካ እቲ ወረቐትካ ኣለካ፣ ኩሉ ነገር ኣለካ፣ ብስምምዕ ብፍቓድ ከም ዝገበርካዮ ሕጋዊ ሰብ ምዃንካ ተረጋግጸሉ ማለት እዩ። እቶም ከምዚ ካልኦት ዝደግምዎ ገለ ግን ንኣብነት ናይ ኣብራር ዑስማን ተደጊማ ብዘይ ፍቓዱ እያ ማለት እዩ። ናይ ይበሳጮን ኣለኹ ብንኡሰይ እንከለኹ ከዓኒ ኣብርሃም ገብረመድህን ደጊምዋ፣ ንሳ ክንደይ ሰብ ኣለዓዒላ ማለት እዩ። መዓት ማለት እዩ። ናይ ዑስማን ዓብደርሒም እያ መበቆላ። ግን ኣቶ ኣብርሃም ሰጊድ ይደርፍዋ ነይሮም። ስለ ዝፈተዋ ንዕኡ ሂብዎም። ሽዑ ዑስማን ዓብደርሒም እውን ኣብ SBS ድዩ ኣብ ገለሲ መሊሱ ነይሩ እዩ። መምህር መኮነን ሓቲትዎ ነይሩ እዩ። እታ ግጥምሲ ናቱ እያ፣ ግጥምን ዜማን ናቱ እያ ማለት እዩ። ሕጂ እቲኣ ግን ብጌጋ እዩ ኣብርሃም ግን ደሪፍዋ። ንሱ ከዓ ናይ ገብረ ጻድቕ ደሪፍዋ ስለ ዝነበረ ናቱ ኢሉ ንሓው ገብረ ጻድቕ ብምሕታት እዩ ብሕጋዊ እዩ ደሪፍዋ ማለት እዩ። ብኸምኣ እዩ ዝፈልጣ። ያ፣ ካብዚ ቀጺለ ገለ ግጥሚ፣ ሓንቲ ግጥሚ ከተንበልና ክሓተካ እየ። هذه إذاعة إرنا. هنا إذاعة إرنا الدولية. ወዲ ሓምሊ ርጅላ። ወዲ ሓምሊ ርጅላ፣ በዓል ጥውዮ ነጸላ፣ ፈታዊ ዳንኬራ፣ ናፋቒ መከራ፣ ከመይ ኣላ ኣስመራ፣ ኣስመራ ኣስመራ። ተዕንብባ ዶ ኣለኻ ተቐምስላ፣ ትኳሕላ ዶ ኣለኻ ተንቁራ፣ ተእትዋ ኣብ ቆቆራ። ንዓኻ ወዲ ሓምሊ ርጅላ፣ በዓል ጥውዮ ነጸላ፣ ፈታዊ ዳንኬራ፣ ናፋቒ መከራ። ንሓፈስካ ምሕፋስ፣ እናተሰማዕካ ድቃስ፣ ንቁልቁል ምርምሳስ ምድምሳስ፣ ወዲ ሓራም ሓራም ትቐልስ፣ ትግስግስ ትግስግስ ብዘይተኽስርስ። ንዓኻ ወዲ ሓምሊ ርጅላ፣ በዓል ጥውዮ ነጸላ፣ ፈታዊ ዳንኬራ፣ ናፋቒ መከራ፣ ከመይ ኣላ ኣስመራ፣ ኣስመራ ኣስመራ። እንዳ ሞትካ ምሕምሓም፣ እንዳ መሓልካ ምጥላም፣ ጉዳም ክትደጋግም ወዲ ሓራም፣ ምሕረት ልቢ ስልሕም። ክንደይ እኳ ክንደይ እኳ ስምዕ ቢልካ ጥርቅም፣ ክንደይ እኳ ክንደይ እኳ ርኢ ቢልካ ድንን። በዓልቲ ናይ ምናይ እናቐነኻ ኣብ ስልጣን ምቕናይ ክትክእለሉ። ወዲ ሓምሊ ርጅላ፣ በዓል ጥውዮ ነጸላ፣ ፈታዊ ዳንኬራ፣ ናፋቒ መከራ፣ ከመይ ኣላ ኣስመራ፣ ኣስመራ ኣስመራ። እንዳ ሃብተምካ ቀይዲ፣ እናሰተኻ ፍርዲ፣ ፍቓድ ንቐያዲ፣ ምሕረት ንሓራዲ። ክነግስ እንከሎ ኣብቲ ዓዲ፣ ንጹህ ብጹህ ፍርዲ ክትብል ሰሚዐ። ኣብዚ ኮይነ ኣብዚ ዓዲ ብግዲ፣ ዓዲ ባዕዲ፣ ኣምላኽ ተረጋም ዲያብሎስ መዓዲ። በልስከ ሕራይ፣ በልስከ ሕራይ፣ ኩሓ ወዲ ዓደይ፣ ሃንጎሊ ማመንደይ። ደሓን ይኹን ሕራይ፣ በዓል ግዜ እንዲኻ፣ ግዜ ከኣ ክጽበ፣ ኣብዚ ስሉም ስቓይ እናበልኩ ምቐናይ። ግን ሓደራኻ ሓደራ፣ ብጹእ ተጋዳላይ። ስዉእኻ እናበልካ ኣይተታልላ ነደይ፣ ነደይ ደኣ ካብ ገዝኣ በንቂስካ፣ ስእሊ ውሉዳ ሚሕኻ ኣሊኻ። ኣይጓሓፍካያን እንዶ፣ ቁጥቂጥካ ደፊእኻ። ቤታ ኸሊእኻ፣ ኣብ ቤታ ቤትካ ዝሰረትካ፣ ከመይ ደኣ ከመይ ሎሚ ትዝንግዖ፣ ድሕር ሕድርለን እንዳበልካ ትዝንግዖ። ንዓኻ ወዲ ሓምሊ ርጅላ፣ ጀብጀብ ጸጉሩ ወዲ ዱር በረኻ፣ ነደይን ኣስመራይን ኣይተልዕለለይ ኢኻ፣ ኣብቲ ምስሉይነት ደንበ፣ ምስሉይነት ጥባሬኻ። هذه إذاعة إرنا. ግጥምታት ክትገጥም ከለኻ ተስፊት፣ እንታይ ኢኻ ትጥቀም? እንታይ ኣገባብ ትጥቀም? ንኣብነት ብሓደ ግዜ ዲኻ ትውድኦ፣ ተጽንሖ ዲኻ? ብስምዒት ድዩ ዋላ ብኣፍልጦ? ከመይ ኢኻ ትገጥም? ዝበዝሑ ግጥምታትካ ክሪኦም ከለኹስ ከምዚ ፍሉይነት ይረኽበሎም እየ። ካብ ኣጸሓሕፍኦም፣ ኣበጋግስኦም፣ ኣብ ማእከል ምስ ከዱ ክውድኡ ከለዉ ገለ ብዙሕ ፍሉይነት ይረኣየሎም እዩ። ከመይ እዚ እስከ ኣለና? ከምዚ ክገጥም ከለኹ፣ እቲ ሓሳብ ዝበዝሕ ኣብ ነዊሕ ይገብር እዩ ኣብ ርእሰይ ማለት እዩ። ኣብ ርእሰይሲ ነዊሕ ዝገብር ኣሎ። ዋላ እውን ካብ ኣብ ናይ 2010 ዋላ እውን ክህልዉ ይኽእሉ እዮም ኣብዚ ገለገለ ማለት እዩ። ዝውድኣሎም ግን ድሒረ ገለ ማለት እዩ። ሕጂ እዛ ወዲ ሓምሊ ርጅላ ንኣብነት እንተኢልና፣ ካብ ቀደም ኣብ ርእሰይ ዝነበረት እያ ማለት እዩ። ካብ ኣገልግሎት ክንከይድ ከለና ምስ ከድና፣ ሽዑ እቶም ተጋደልቲ ምስኦም ክንቋየቕ፣ ምስኦም ክንበኣስ እንከለና፣ ስምዑ፣ ንሕና እኮ ሓምሊ ርጅላ እንዳበላዕና ኢና ናጽነት ኣምጺናልኩም። እንታይ ኢኹም ንዓና ተንጸርጽሩና? እንታይ ኢኹም ከምዚ ትገብሩና? ገለ እዮም። ሕጂ ገለ ክትእከብ ከለኻ ወይ ገለ ከምዚ ግብጃ ኮይኑ ከብል ከሎ፣ ንጽዋዕ ማለት እዩ። ወዲ ሓምሊ ርጅላ ገለገለ ንብሎም ማለት እዩ። ሕጂ እታ ወዲ ሓምሊ ርጅላ ወይ ክሕርቑኻ ከለዉ፣ እዚ ዝበልዓይ ሓምሊ ርጅላ ገለ ኢልና ንጸርፎም፣ ገለ ንገብሮም፣ ገለ ነብሎም። ሕጂ ንሱታት ወዲ ሓምሊ ርጅላ ገለ ኩሉ ግዜ ትመላለሰካ ገለ ማለት እዩ። ዳሕራይ ዋላ እውን ክቃጭጮ ከለዉ፣ እንታይ ከምዚ፣ ንሕና እኮ ቀደም ከምዚ፣ ንሕና እኮ ከምዚ ቀደም ከምዚ ጌርና ኢና፣ ንሕና እኮ ከምዚ ከምኡ ይኮነ። ቀደም ኩሉ ህዝቢ ኤርትራ እውን ከምኡ እዩ ነይሩ። ንስኻ ግዳን ፈታዊ ነብስኻ ኣብቲ ሳሓል ክስታይ ኣብ ማእከል ጸላኢ ዝነበረ፣ ኣብ ዒላታት እንዳሰመሙ፣ ኣብ ገዛ ኣትዮም እንዳረሸኑ፣ እቲ ሓፋሽ ውድብ ዘሕለፎ ይኸብድ ካብቲ ኣብ ደገ ኣብ ብድሕሪ ክስታይ ኮንካ ካብ ምውጋእ ዝቐለለ እዩ። ድሕሪ መስመር ግን ዝኸበደ እዩ ማለት እዩ። ሕጂ እቲ ዕረ ኩሎም እቲ ሜዳ ዝነበረ፣ እቲ ኣብ ውሽጢ ዝነበረ ህዝብን እቲ ዕረ ኩሉ እዩ ጨሊጥዎ ማለት እዩ። ሕጂ ንሕና ከምዚ ጌርና ከምዚ እዋ መከላኸሊ ዘይብሉ ሲቪል ዝረኽቦ ዝነበረ እውን ቀሊል ኣይኮነን። ሕጂ ንሱ እዩ። ሕጂ እቲ ንሕና ኣይኮነን፣ ኩሉ ሰብ ናቱ ታሪኽ እዩ። ኩሉ ሰብ ናቱ እጃም ከዓ ኣበርኪት እዩ። ሽሻይ፣ ሕጂ 91 ወይ 89 እንተተወሊድካ ሲ ኣብ 72 ዘይመፀኻ ክብለካ ኣይክእልን። ሕጂ ከምኡ እዩ። ሕጂ እቲ ከምኡታት ኣቃጫጭ ዝነበረ ገለ ኩሉ ግዜ ኣብ ርእስኻ መምስ ሓደረ፣ መምስ ሓደርካ ዝውሰኽ ገበናት፣ ዝውሰኽ ምዝመዛ፣ ዝውሰኽ ዓመፅ፣ ዝውሰኽ ምጉዕባል። እሱ ጥራሕ ዘይኮነ፣ ንሕና ቅድሚኹም ከምዚ ጌርና ኢና እሞኒ፣ ሕጂ ብስድነት ንኺድ፣ ንዓመፅ፣ ነታልል፣ ንርገፀኩም፣ ንእሰረኩም፣ ኣፍኩም ሓዙ፣ ምክንያቱ ቅድሚኹም ንእስነትና ከምዚ ጌርና ኢና ኢልካ እውን ኣቃጫጭ ከማን እኮኒ ማለት ሲ ኣብቲ ሕብረተሰብ ዘይከውን ስነ ኣእምሮን ስነ ልቦናን እዮም ፈጢሮም ክንብል ንኽእል ኢና። ሕጂ ነዚ ኢኻ እስኻ ብግጥሚ ጌርካ ኣምፂኻዮ ኣብ ምዚ ናይ ግንቦት ኣተኣሳሲርካ። ገለ ተኢልካ እስኻ ከምዚ ንስዋኣት ከምዚ ኢልካ፣ ዋ፣ ኣንታ ስዋኣት ስዋኣት ኣይትበል። ቀዳማይ ንስውእ ዝረገፀ ንስኻ ዲኹምካን ኢኻ። ንስኻ ዲኹምካን ኢኻ ዓባይ ናይ ሓንቲ ጎረቤትና ገዛ ኣውፂኻ ኣቑሑታ ደርቢኻ ኣብ ካንሸሎ ቤትካ ዝኣተኻ። ከምዚ ኢልካ ትታረኾም ገለ ምሽ? ሕጂ በቲ ሓደ ክስታይ ግብሮም በሊዖም ስቕ ይብሉ እዮም። ኩሉ ሰብ እኮ ሓደ ይኮነን ገለ ኢሎም ሽዑ ይመሳሰሉኻ ማለት እዩ። ሕጂ ንሱታት ከ ኣሎ። ኣብዛ ግጥሚ ሕጂ ከምኡ ኣሎ። ኣብታ መብዛሕትኡ ክስታይ ዝተዘርግሐት፣ ብዙሓት ሸር ገይሮማ ዘለዉ፣ ዝበዝሓ ኣብዚኣ የለዋን ኣብታ ክስታይ። በል እስከ በል ሕራይ ኩሓ ወዲ ዓደይ ሃንጎሊማ መንደይ። ደሓን ይኹን ሕራይ፣ በዓል ግዜ እንዲኻ ግዜኻ ተጸበይ። ኣብዚ ስሉም ስቓይ እናበልኩ ምቕናይ። ግን ሓደራኻ ሓደራ ብፁእ ተጋዳላይ ስውእኸ፣ ስውእኸ እናበልካ ኣይተታልላ ነደይ። ነደይ ደኣ ካብ ገዝኣ በንቂስካ ስእሊ ውሉዳ ሚሒኻ ኣሊኻ፣ ኣይጓሓፍካያን እንዶ ጎጥጒጥካ ደፊእኻ። ቤታ ኸሊእኻ፣ ኣብ ቤታ ቤትካ ዝሰረትካ፣ ከመይ ደኣ ከመይ ሎሚ ትዝንግዖ፣ ሕድሪ ኣሎኒ እናበልካ ትርስዖ፣ ንዓኸ ወዳ ኢለ ኢላ ሽዑ ተብል። ሕጂ እተን ኣብዚ ዘለዋ ሓደ ኣርባዕተ ነግሕታት ገለ ዝኾና ዳሕራይ ዝተወሰኻ ገለ ማለት እዩ። ሕጂ ከምኡታት ዝበልካኒ ከመይ ጌርካ ኢኻ ብሓንሳብ ኢኻ ተብሎ በሊልካኒ እሞ ብሓንሳብ ኣይትመልካን። ተረዲአካ፣ ዋ፣ ጽቡቕ መሊስካለይ ኣለኻ፣ መሊስካለይ ኣለኻ። ካልእ ግጥሚ ዓይነት ተንብበልና ባዕልኻ። ኣብ ሓወልቲ ዝኽሪ እናሓመምካ ምሕላም፣ እናተጸለልካ ምግጣም ኣይተረፈን። ኣብ ፈንጠርጠር ምንባር፣ ኣብ ሓቅነት ምቕጣን እውን ኣይተለምደን። ንዘይልመድ ምልማድ፣ ንዘይሕተት ምሕታት ነውሪ ኣይኮነን። ኣይተኻእለን እምበር። እንተዝከኣል እንተዝልመድ ሰረት እዩ ነይሩ ንሓዋሩ ብሱልን ምጡንን ምኾኑ። ካብ ቀይቀይ ካብ ነይነይ ንርትዒ ንመጻኢ እናተነበየ ምነበሩ። ምነበሩወ ምነበሩ ከይባረዩ ከይገለዩ። ምነበሩ ምንባር ደኣ ሓቂ እናነደሉ። ሃልሃልታ ሓዊ ዝሑል ቁሪ ዘንፈጥፍጥ ዘሕገብግብ ወቕቲ ኣብ ነግፈረግ ባሕሪ ሓሳብ ብዘይ ምውሳብ ብዘይ ምዕሳብ ኣብ ጽልግልግ ኣብ ውሪግሪግ ግዜ ዋጓጎ ዘይሕለፍ ስኑግ ጥርኑግ ሕሉግ ግዜ ዘሕለግለጎ ግዜ ዘጽለግለጎ ግዜ ዝነፈጎ ዘሳጎጎ ብዙሕ ኣሎ ግዜ ዝባሕጎጎ ዘህጎጎ። ካብቲ ብዙሕ ጥረ ግን ብሱል ኣሎ ወዲ ኣዳም በላዓይ ጥረ ምረ ዘየስተብህሎ ብሽዓ ብተሎ ክንደይ ኣሎ። ብጽሒ ሓሳብ ብሽዓ ዝጽሒ ርኡይ ተሰማዓይ ተበጻሒ እንከሎ ጽርዲ ተናሓናሒ ተመካሒ ንቓንዛ ዛሕዛሕ ፋሕ ጭንግራሕ ንዱይ ርሱይ በጽሒ ሓኪም ኣልቦ ግሪውሪው ዓደቦ ስንእንእ ጥንግንግ ጽውያ ጽውጽወያት ሃበስ ቅደስ ዘለኻሞ ወዝ ወዲ ወዝ ወግዒ ዝሓረሞ ኣበየሎ መረባ ኣበየሎ ትህድሞ። ኩለን ዝነጸፋ ኩለን ዝነቐጻ እኳ ንዛንታ ዘየትረፋ ቅርጻ ግዲ ክቃጸጻ ክማጸጻ ክነጻነጻ ተረፋ እባ ተረፋ ብዘይ ማሰኛ ደጓዓይ ኣብ ሕሰመን ዘድሂ ኣብ ሓጎሰን ሰባሓይ ዘይብለን ዶ ተረፋ ዝሓሒ እወ ተረፋ ተረፋ እባ ተረፋ መፍቶ ንኳዓቲ ድጉል ሽምጉል ምሁር ስነ ጥንቲ ተረፋ እባ ተረፋ ጓሂ እናሓንፈፋ መዕገምገሚ ወለዶ ጸሓይ ብንጽህታ ዘይትረኣይ ኣይትበልዎ ኣይትጓንይዎ ገለሎ ዕንክሊላሎ ወትሩ ዘይብረሆ ክንጹህ ጽሩይ ከም ማይ ንግሆ ንጽዩን ጽይንያን ዝጽየኖ። እናሓመምካ ምሕላም እናተጸለልካ ምግጣም ኣይገደፎን እናተደነቅካ ምዕዛም ሓሓሊፍካ ምቑዛም ኣየቋረጾን። ብእሱሩ ብጥቕልሉ ኮርደብደብ ሓነግነግ እናበለ ብድምጺ ዓማጽያን ሕንጽያን ከይረዓደ ነዛ ርሑ ናብ ገደል ኣጽደፈ ኣብኣ ኸኣ ተረፈ። ብድሕሪኡስ ኣይነበረን ኣይተራእየን። እንተ እቲ ቃሉ ኣብ ርእስና ብምእታዉ ፈጽፊጹ ፈጽፊጹ ንፍርሒ ውሽጥና ቀንጢጡ ብምልኣተ ሓሳብ ኣዳሚጹ። ንሕና ኸኣ ነታ ዘዳመጻ ድምጹ ንዘይምዕማጻ ምጉዕጻጻ ካልእ ድማ ደጊሙ ከይዕምጻ ነዳምጻ ኣለና ነዳምጻ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሳልሰይቲ ካብታ መጽሓፍካ ክተንብብ ተትኽእል ጽቡቕ ነይሩ። እወ፣ እወ፣ ሕራይ ከንብበልካ እየ። ሓንቲ ከንብበልካ፣ ንኽስታይ እውን ንዓኻ ክተብለልካ ካብታ ኣርእስታ ክትኸውን ኣቢላ ዝነበረት ግን ከኣ ዝተቖርጸት ድሕሪኡ ዝቐየርናያ ንሳ ከብለልካ ማለት እዩ። ንበጻጻሕ። ኣራሪኺ ጽንሒ ቀሸም ወዲ ቀሸም ገሊፍን ጭራሮን ሓዊ ኣጓጉዲ መሞቕን መጥበስን ትሰምዒ ዶ ኣለኺ? ጽንሒ እኳ እዩ ሎሚ ሸዊት ንበልዓሉ ገዛና ገዛኹም ነናገግደሉ። ገዛኹም እባ ጽንሒ ሸዊት ዕፉን ሒዘ መታን ክመጸኪ፣ ደሓር ከኣ ንስኺ ቅጫ ጎጎ ሒዝኪ ገዛና ክትመጺ። ናይ ብሓቂ እኳ እየ ንበጻጻሕ እባ ጥራሕ እንተበልናዮም ስድራ ቤት ክልቴና መን ይፈልጥ ሽዑ እንተዋሰቡና ቀውዒ ምስ ሓለፈ ተዃነ ጥርና። ትሰምዒ ዶ ኣለኺ? ጽንዒ እኳ እዩ ሎሚ፣ ጽንዒ ባህሊ ኣቦኺ፣ ጽንዒ ባህሊ ኣዴኺ፣ መቐይሮ ወቕቲ ተስፋ ናይ ወላዲ። ከመይ ደኣ ከመይ ከይትብሊ ብኸመይ፣ ሎሚ እንዲ ዓኾዃይ፣ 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 ሃንሰ መስቀለይ ሸዊት ዝጥበሶ፣ ሓድሽ እኽሊ ዝቕመሶ፣ ተስፋ ጥዑም እዋን፣ ጸላም ተሳዒሩ ዝነግሰሉ ብርሃን። ሒዝክኒ ዶ ኣለኺ? ጽንዒ እኳ እዩ መጺኡ፣ ሒዙ ንዘበናይ ክኸውን ለዘበን፣ ጽንዒ ብርሃን ዘመን። ቁራዕ ሓምሊ ወጺኡ፣ ገዓት ጠስሚ ኣትዩ፣ ንሕና ከኣ ምስኡ ዘመንና ቋሰና፣ ንበጻጻሕ እምበር ከምቲ ዝመስለና። ክብለኪ ጉዔ፣ ጉዔ ዓይኒ ርባዓየ ትዝክርዮ ዶ? ዘሕለፍናዮ ዓሚ ልክዕ ከምዛ ሎሚ። ግዜ ከይሓሰመ፣ ግዜ ከይመረረ፣ ሰብ ከይሃደመ፣ ሰብ ከይተሰደ፣ ሓንካስ ብምርኩስ ተጓሕጒሑ፣ ተጨራሪሑ፣ ኩሉ ከይገዓዘ፣ ኩሉ ከይተከዘ፣ ወላዲ ከይተከዘ፣ ከለኹ ኣብ ዓዲ ልክዕ ከምዛ ሎሚ ዘከርኩኺ ሎሚ። ጉዔ፣ ጉዔ ጓል በራኺ። ግዳ ክሓተኪ ኣብ ውሽጠይ ዘሎ ንዓይ ዘሳጽየኒ። ትጽበዪ ዶ ኣለኺ ወይስ መሲልኪ ነዲኺ ወግዕና ረሲዕኺ ከምኡ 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 ሰሚዐ እንዳይ። እዚኣ ትብል ማለት እዩ። እዚኣ ሕጂ እዋ፣ ሕጂ ኣብታ መጽሓፍ ዘላ ስጋብ እንተኾነ ጥርና ገለ ትብል እያ ትውድእ። ኣብዚ ግን ኩለንተን ብዛዕባ እቲ ናይ ስደት፣ እቲ ናይ ምጉሕጓሕ ከም ዝወጸ፣ እቲ ሽዕኡ ንሱ ኣብኡ ኮይኑ ብዛዕባ እታ ኣፍቃሪቱ ከም ዝዝክራ፣ ተመሪዓ ድያ ኣይተመርዓወትን እውን፣ እቲ ቤላቤሎ ዝሰምዖ ሓቂ ድዩ ኣይሓቅን፣ ይነግራ ማለት እዩ። ከምዚታት እያ ትብል ማለት እዩ። ካብዚ ቀጺለ ክልተ ወይ ሰለስተ ሕቶታት ክሓተካ እየ። ሓራይ። ተስፋ ገብር እሰን ናይ መወዳእታ ክኾነልና። ሓንቲ ብደረጃ መጽሓፍ ግጥምታት ትምስጠካ ክትነግረኒ ኢኻ፣ ስለምንታይ ከኣ ኣብርህ ክተብለለይ ኢኻ። ካልኣይቲ፣ ብሓፈሽኡ ካብ ግጥምታት ትግርኛ ሓንቲ ትምስጠካ ግጥሚ ክትነግረኒ ኢኻ፣ ስለምንታይ? ሳልሰይቲ፣ ንመጽሓፍቲ ዝምልከት፣ ናይ ንባብ ኩነታት ዝምልከት ከኣ ዘለካ ርእይቶን ትዕዝብትን ክተካፍለኒ ኢኻ። በታ መጽሓፍ ክጅምረለይ። ኦኬ። ካብዚ ናይ ግጥምታት መጽሓፍ ናይ ትግርኛ ዝስሕበካ። ሕጂ ኩሉ ይስሕበኒ እንድዩ። ይስሕበኒ እዩ ማለት እዩ። እታ ቀዳመይቲ ክልተ መጽሓፍ እየ ኣነ ዝስሕባኒ ዝፈልጥ። ሓንቲ እየ ኢለካ ዘለኹ። እወ፣ ሕጂ ክልተ ከተፍቅደለይ ኢኻ። እታ ሓንቲ ንዝኽሪ፣ እታ ሓንቲ ኸኣ ሕጂ ዝፈትዋ ማለት እዩ። ሕራይ። እታ ሕጂ ከም መጽሓፍ ዝፈትዋ ድምጺ ልቢ ማለት እዩ። ሕጂ ድምጺ ልቢ ብጣዕሚ እየ ዝፈትዋ። ዋላ ቅድሚ ምውጻእ ምስ ብርሃነስ ተስፋ ገብር ጽቡቕ ክትኸውን ገለ ኢለ። ተስፊት እታ መጽሓፍ ሲ ኩሉ እቲ ትፈልጦ ግጥምታት እየን ዘለዋ፣ ፍሉይ ነገር የብላን ገለ ኢሉ። ኖ፣ ኣነሲ ሕጂ ቅድሚኡ ኣብቲ ኣብ ኤርትራ ኮይነ ስለ ዘሕተምኩ እቲ ናይ ሴንሱር ጉዳይ ከኣ ኣዝዩ ስለ ዘጉሂ። ኖ፣ ኣነሲ ካብቲ ርእሰ ሴንሱር ሓራ ኮይና ናጽነታ ኣዊጃ ዝወጸት መጽሓፍ ክሳብ ዝኾነትሲ ፍሉይነት ክረኽበላ እየ። ናጽነት ጸሓፊ ክርኢ እየ። ሕጂ ምስ ከምኡሲ ክሪኣስ ይህወኽ ኣለኹ ገለ ኢለዮ። እሞ ኣነ ከማን እኮ ነታ መጽሓፍ ይጽበ ኣለኹ፣ ቅድመይ ከማን ከይትበጽሓካ ፈርሕ ኣለኹ ገለ ይብለኒ ነይሩ ማለት እዩ። ሕጂ ምስ ረኣኽዎ፣ እታ መጽሓፍ ከም ልብኻ ከም ልብኻ እያ ትኾነልካ ማለት እዩ። ተንቢብካያ ተስተማቒርካያ። ብዙሓት ሰባት ኣንቢቦም ኣለዉ ይሓቶም ኢኻ። ከምቲ ዝተዋዕዋዓቶ ኣይኮነትን፣ ኣነ ኣይፈተኽዋን ገለ ይብሉኻ ማለት እዩ። እስኪ እንታይ ኮይኑ እስኪ ካብቲ ዘይፈተኻዮ ንገረኒ እንተልካዮ ከዓ ኣይነግረካን እዩ ማለት እዩ። ሕጂ እታ መፅሓፍ ኣዝያ ብሉፅነት ኣለዋ። ኩሎም ብዘይካቲ ብናፅነት ምሕታማ ኣብ ትሕዝቶ፣ ኣብ ኣገጣጥማ፣ ኣብ ቋንቋ፣ ኣብ ትሕዝቶ፣ ኣብቲ ኩሉ ኣብቲ ረቪው ገይርላ ነይረ። ብዛዕባ ተመስጦ ኣብ መፅሓፍ ድምፂ ልቢ ኢለስ ገይረላ ነይረ እየ። ኣብዚ ቅድመይ ከማን ኣላ እታ ፅሕፍቲ ኣጋጣሚ። ሕጂ እታ ግጥሚ እታ መፅሓፍ እዛ ብምልኣ፣ ነታ መፅሓፍ ኣብቲ መቕድም ዘሎ ናቱ ናይቲ ቃል ፀሓፊ ኣለካ። ካልእ ብኸመይ ይብሎ እትብል ግጥሙ፣ ነተን ኩለን ነፀብራቕ ናይቲ ኩሉ ሓሳባት እያ ኣብዚ ዘላ ማለት እዩ። ነቲ ኩሉ ነቲ ግጥምታት ሲ ብኸመይ ይብሎስ ኣይፈልጥን እዩ። ነቲ ኩሉ ኣብ ጉዕዞ ህይወቱ ከመይ ይገብሮ ኣይፈልጥን እዩ። ግን ከዓኒ ይገብሮ እዩ። እናገበሮ ግን ብኸመይ ይገብሮ ኣይፈልጥን እዩ ማለት እዩ። ሕጂ ብኸመይ ይብሎ ሲ ኣየብልኒ። ብዘይ መልእኽቲ ዘለዋ ካብ መጀመርታ እታ መፅሓፍ። ሕጂ በዚኣ እታ ብኸመይ ይብሎ ሲ ብኸመይ ኢልዎ ኣሎ ኩላ እንድሕር ተፈቲሽካያ፣ ኣዝዩ ኣገራሚ። ዳሕራይ ፍቕራዊ ህይወት ኣሎ፣ ናይ ግዜ ንእስነት ኣሎ። ዳሕራይ ኣብ ብሰለስተ መድረኻት እውን ክትከፍሎ ትኽእል ኢኻ። ኣብቲ ናይ ግዜ ንእስነቱ ባህጊ ናይ ምፍላጥ፣ ባህጊ ናይ ሃገሩ፣ ባህጊ ናይ ኩሉ ነገር ምስ ዓበየ እንታይ ዓይነት ሰብ ክኸውን እዩ፣ ክስታይ ነይርዎ ማለት እዩ። ፍቕሪ ነይርዎ ማለት እዩ። ብድሕሪኡ ምስ ጎበዘ ኣብቲ ናይ ሃይ ስኩል ወዲኡ ኣብ ዩኒቨርሲቲ ምስ ኣተወ ነቲ ዝሓልሞ፣ ነቲ ዝሪኦ፣ ነቲ ዝብህጎ ዝነበረ፣ ከምዚ ኣብ ቀራና ኮይኑ ከምዚ እወ፣ ከምዚ ገለ ነገር ዝጠፍኦ ኣብ ጥርጥር ኣትዩ። እወ፣ ኣብ ከምኡ ኣትዩ ማለት እዩ። ሕጂ ብዛዕባኡ ካልኣይቲ መፅሓፍ ከ? ካልኣይቲ መፅሓፍ ከ? ከምኡታት እዩ ዝገጥመ ማለት እዩ። እታ ካልኣይቲ ዝፈትዋ ዝነበርኩ ከዓኒ ከምዚ ዝበዝሕ እቲ ፅሑፍ ከምዚ ኮሚክ ዓይነት ወይ ሳታየር ዘለዋ ማለት እዩ። ደሃይ ኣሎና ትብል ናይ ዶክተር ርእሶም ሃይለ። እታ መፅሓፍ፣ እወ፣ እተን መፅሓፉ ኩለን ነይረና እየን። ሕጂ ንሳ ከዓኒ ኣዝየ ይፈትዋ ነይረ ማለት እዩ። ሕጂ እቲ ናቱ እዚ ናይ ሕጂ ግጥምታት ከምዚ ክላሲክ እዩ፣ ክላሲክ እዩ። እቲ ናይ ፕሮፌሰር፣ ኣይ ሚን ዶክተር ርእሶም ግን ዶክተር ርእሶም ሃይለ። ያ፣ ኮሚክ እዩ እቲ ናቱ ሓሳባት። ኮሚክ ዳይረክት እዩ፣ ክስታይ ከዓ ዝገብረካ ማለት እዩ። ይኹሕኩሓካ። እቲ ርእሲ ንባዕሉስ ፍሉይ እዩ፣ ደሃይና ኣሎና። እወ፣ ደሃይ ኣሎና። ካብታ ደሃየ ደሃየ ትብል ክስታይ እንድዩ ኣቢልዋ ሓዊሱ ውፅዋ። እወ፣ እወ። ደሃየ ደሃየ ስጥሕ ደያ ፀሓየ ገለ ትብል ግጥሚ ኣላቶ ፅብቕቲ። ዝክራ እየ። ያ። እወ፣ እወ፣ ሕጂ እወ። ንሰን ይፈትዋ እያ እታ መፅሓፍ ንሳ ከዓ። ኣዝየ ዝፈትዋ መፅሓፍ እያ፣ ባይ ዘ ወይ። ያ። ሕጂ እዘን መፅሓፍ ተረዲአካ። እወ። ብሓንቲ ብንፅል ግጥሚ እንተመፂና ኸ? ብንፅል ግጥሚ፣ ዝፈትዋ ግጥሚ ብንፅል ክሰርሓልካ እያ ሓወልቲ ናይ ፍቕረ ፈትዋ እያ። ንፍቕረ የማን። እወ፣ ብዙሕ ግዜ ከማን ተዛሪብናላ ገለ ማለት እዩ። ንሳ እፈትዋ እየ፣ ብጣዕሚ እየ ዝፈትዋ። ዋላ ብኸመይ ገጢምካያ ገለ ኢለስ ይሓተ፣ ኩሉ ግዜ ይሓተ። ስንክሳር ኮይንካ እዩ። የስ፣ ሕጂ ከመይ መሲሉካ፣ እታ ግጥሚ ትብዓት ዋላ ኣለዋ እኮ። ትነኣድ ግጥሚ እያ፣ ትብዓት እያ። ሕጂ ትብዓት ናይቲ ገጣሚ ኣብዚኣ ኣንፀባሪቑ ኢልካ እኮ። ሕጂ ክሰርሓልካ እያ ሓወልቲ ሲ፣ ኣብቲ ሽዑ ግዜ ክገጥማ ከሎስ እቲ ሰብ ዝበዝሕ ከማን ናይቲ ዘሎ እንዳገነን መሓዮ እዩ ነይሩ ሰብ። ሕጂ ክሰርሓልካ እያ ሓወልቲ ክትብል ከለኻ ሲ እንታይ እዩ እዚ ዝብል ዘሎ? ንሓደ ሃዳም ብሰሃራ ኣቢሉ ኣብ ሰሃራ ስለ ዝሞተ ሲ ክሰርሓሉ ሓወልቲ ገለ ክብለካ ይኽእል እዩ ሓደ በሃም ማለት እዩ። ሕጂ ኣብዚ ሕጂ ግን ንኽትብል ዋላ ሓደ ፀገም የብሉን ማለት እዩ። ኣብቲ ሽዑ ግዜ ግን ከምኡ ክብለካ ይኽእል እዩ። ሕጂ ትብዓት ናይ ተኽስታይ እዩ። እዋ፣ እዋ። ሕጂ ንሳ ኣብ ዝኾነ ልቢ ኣስተማቓሪ ግጥሚ እውን ክትህሉ ትኽእል እያ። ንሳ ፈትዋ እያ ማለት እዩ። ኣዝየ ፈትዋ እያ። ትዝክራ ዲኻ ኩላ ትወፃ ዲኻ? ኣየነይቲ? እታ ናይ ፍቕራ? እታ ግጥሚ? ኖ፣ ኣይወፃ። ጥብስ ከብለካ ሕጂ። ኣይወፃኒ፣ ኣይወፃኒ። ሕራይ። ናብታ ሳልሰይትን ናይ መጨረሻን ሕቶ ክንሰግር ኢና። ሕራይ። ናትካ ለበዋ ከዓ ብልክዕ ክህልወና እዩ። ንመፅሓፍቲ ዝምልከት ዘለካ ገምጋም እንታይ እዩ? በቲ ሓደ ንኽበራታዕ ናይ ንባብ መንፈስን ስምዒትን እንታይ ክግበር ኣለዎ? በቲ ካልኣይ ከዓ ኣብ ከመይ ደረጃ፣ ኣብ ከመይ ኩነታት ኣሎ? ሕጂ እቲ መፅሓፍቲ ኣብዚ ሕጂ እዋን ብብዝሒ ይፀሓፍ ኣሎ። ኖቨልስ፣ ሂስቶሪካል ኖቨልስ ይፀሓፍ ኣሎ። ኖርማል ኖቨል እውን ይፀሓፍ ኣሎ። ኖቬላ እውን ይፀሓፍ ኣሎ። ሾርት ስቶሪስ ይፀሓፍ ኣሎ። ፖየምስ እውን ብኮሌክቲቭ ኮይኖም ዝፀሓፉ ብዙሓት እውን ኣለዉ ማለት እዩ። ሕጂ እቲ ክስታይ፣ እቲ ብፍላይ ኣብ ስደት ማለት እዩ፣ እቲ ስነ ፅሑፍ ይዕንብብ ኣሎ። መዓት ደረስቲ ይመፁና ኣለዉ። እቲ ኣንባቢ ኸ ማዕረ ክንዱስ እንዳበዝሐ ይኸይድ ኣሎ ድዩ ገለ ግን ሓደ ኮንትሮቨርሻል ኣካታዒ ነገር እዩ ዝኸውን ዘሎ ኣብዚ ሕጂ እዋን ማለት እዩ። ብዝኾነ ግን ፀሓፍቲ ኣዝዮም ይበዝሑ ኣለዉ። እቲ ስነ ፅሑፍ ትግርኛ፣ እቲ ባዕሉ እቲ ቋንቋ ትግርኛ እውን እንዳስፋሕፍሐ፣ እንዳማዕበለ፣ እንዳዓበየ ክኸይድ እዩ ማለት እዩ። እንድሕር ከምዚ ዘለዎ ሕጂ ተበጋጊሱ፣ ብፍላይ ኣብ ስደት ዘለና ተቢልናዮ ማለት እዩ። ሕጂ ኣብቲ ናይ ነባቢ ግን ከም ኣብነት ኣብዚ ዓዲ ሕጂ ብዙሓት ዘንብቡ ኣለዉ ማለት እዩ። ብቐዳማይ ኣብዚ መፅሓፍ ኣመሪቕና ብዙሓት ሰባት መፂኦም ማለት እዩ። ኣንባቢ ከም ዘሎ ትግንዘብ ማለት እዩ። ኣብ እስራኤል ከዓኒ እዋ። ከምቲ ሙሉ ኣለም ዝበሎ ማለት እዩ፣ ኣይመፁናን ገለ ኢሉ። ሕጂ ካብ ኣብ ስደት ዘለዉ እቶም ንየተሎም ሰባት ከዓኒ ኣብ እስራኤል ዘለዉ እዮም። ንኩሉ ድልዋት እዮም። ሕጂ ኣይመፁን ምባሎም ከዓ ብጣዕሚ የሕዚንኒ። ንስኻ እውን፣ እዋ፣ ከም ናተይ ትዕዝብቲ፣ ኣነ ዋላ እንታይ ትዕዝብቲ ኣለኒ፣ ሽዑ ብልክዕ ዘሕዝን እዩ እቲ ኣጋጣሚ። ምክንያቱ እቲ ዘሕዝን ዝገብሮ ከዓ ነቲ መመረቕታ ዘይመፁ ዘይኮንና ንብሎም ዝነበርና ወይ ዝበልናዮም ሲ ረጊፆሞ ምኻዶም እዩ ዘሕዝነካ። ኣብ ገዝኦም እንዳተኻየደ ከሎ ረጊፆሞ ክኸዱ ምድፋሮም ሲ ካብ ስነ ስርዓት ወፃኢ እዩ ዘብለና ምክንያት ስለ ዝወፁ እዩ እምበር ስለ ዘይመፁ ኣይኮነን። በዚ ኮይኑ በቲ ግን እንታይ ናተይ ተመክሮ ኣብ ናይ እስራኤል ብተኸታታሊ 5 ዓመታት ብዙሕ መፅሓፍቲ ከይዱ እዩ ኣብ እስራኤል። ብዙሕ ናይ ምንባብ ሸውሃት ተፈጢሩ እዩ። ብዙሕ እውን ሓድሽ ኣንባቢ መፂኡ እዩ ክብል እኽእል እየ። ምስዚ ናይ ሰማያት ምጅማር፣ ምስዚ ናይ እምኩሉ ምጅማር ከዓኒ ተስፋ ንገብር፣ ብናተይ ርእይቶ ማለት እዩ። እታ ናይ ኣጋጣሚ ግን፣ እታ ኣጋጣሚ ግን ከምዚ ንንባብ የለን ኣብ እስራኤል ክተብለና ትኽእል ኣይመስለንን። ምክንያቱ ዝተወሰኑ ጉጅለ ሰባት እዮም ነቲ ነገር ገይሮሞ። ሕጂ ጌጋ ስእሊ ከይንሕዝ ከዓኒ ዝተወሰኑ ጉጅለ ሰባት ነቲ ሙሉእ ሕብረተሰብ ክንገልፆስ ጌጋ ስእሊ ከይንሕዝ። ምክንያቱ ንሱ እዩ። ኣሎ የለን እንተኢልና እውን ንዕኦም ንኸነንብብ ንኩላትና ከነብል እዩ ማለት እምበር ምውቃስ ገለ ንዕኦም እንታይ እንተዝውሰኽ ምተመሓየሸ ኢልካ ትኣምን ንስኻ? እቲ ናይ ንባብ ልምድታት፣ ናይ ምፅሓፍ ልምድታት ወይ እቲ ንጥፈታት ኖ እንታይ እንተዝውሰኾ መሓሸ ትብል? ናይ መምህር መኮነን ኣዝዩ ፍሉይ ምስጋና ዘድልዮ እንድዩ። ናይ ሰማያት ካልእ ናይ እንኩሉ ከዓ መፂኦም ኣለዉ። ፅቡቕ በዓል ኣብርሃም፣ ቴድሮስ ኣብርሃም ማለት እዩ። ሕጂ ከማእተን ከዓኒ ክልተ ሰለስተ ኣርባዕተ ክኾና ኣለወን። ኣብ ንሳቶም ሕጂ በዓል ሰማያት ኣለዉ፣ እንኩሉ ኣለዉ። ንሳቶም ሕጂ ብወኪል ንስኻ ኣብ ሽወደን እንተሃሊኻ ማለት እዩ፣ ናባኻ ይሰዱ፣ ገለ ክስታይ ይሰዱ። ኣብ ኩለን ግን ወኪል ክገብሩ ክኽእሉ ኣለዎም። እንተዝኽእሉ፣ እዋ። ወይ እውን ንስኻ ከዓ ንኣብነት ምስ ካልኣይካ ዲኻ፣ ምስ ሳልሳይካ ወይ ምስ 10ይካ ከምኡ ዘርጋሕቲ ከም ሰማያት ወይ እውን ከም እንኩሉ ተመፂኻ እቲ ነባቢ ሕጂ ኣብ እንኩሉ ዝተሓተመ ንሰማያት እዩ ዝዝርግሖ፣ ባዕሎም እውን ይዝርግሑ። ከምኡ እንዳበለ እቲ ክስታይ ናይ ምዝርጋሕ ፀገማት ኣሎ ኣብዚ ዓዲ፣ ኣብ ይሰፍሕ። ሕጂ ናይ ምዝርጋሕ ምስፋሕ፣ እቲ ሰብሲ ንነባቢ ኣብ ቀረባ ክረኽቦ ክኽእል ንሱታት ኣዝዩ ተሓጋዚ እዩ ማለት እዩ። ዋላ በዘን ክልተ መፂአናና ሕጂ ዘለዋ ናይ መምህር መኮነን ነዊሕ ገይሩ እዩ፣ ናይ እምኩሉ ተሓዊስዎ ኣሎ። እዚአን እኹል ወኪል ኤጀንስ እንድሕር ተገይሮም፣ እቲ ናይ ንባብ ሽውሃት ይዓቢ፣ እቲ ቀረብ መፅሓፍቲ ይበዝሓልና። ኩላትና ከዓኒ ኣንቢብና ምስትምቓርና ከዓ ክንፅሕፍ ኣለና። ኣነሲ ከምኡ እየ ዝብል። ስራሕና ክንሰርሕ ኣለና። መጽሓፍ ስራሕና ክንሰርሕ ኣለና። ኖ፣ ከምዚ መጽሓፍ ተንቢበ ኣነ ተወዲአሲ ይጽሕፈሉ እየ። ዝበዝሕ ክስታይ ዘይዝርግሖ ፌስቡክ ኣብ ገለ ኮይነ እምበር የብሎ። ረቪው ይገብሮ። ቀዳማይ ሕጂ እቲ ዘሎ ብትካላዊ ኣሰራርሓ ክዓቢ ተዝኽእል ጽቡቕ ነይሩ፣ ክውስኾ እውን ጽቡቕ እዩ። ግን ብትካላዊ ኣሰራርሓ እንድሕር ከይዱ ከማን ዝያዳ ጽቡቕ ይኸውን ማለት እዩ። ነቲ ኣንባቢ፣ ነቲ ዘርጋሒ፣ ነቲ ጸሓፊ ያ። ሕጂ ካልእ እውን መምህር መኮነን ኣብዚ ናይ ፌስቡክ ብላይቭ ብዛዕባ ሌባ መጽሓፍቲ ገለ ይገብር ኣሎ። ንእሽተይ እሞ ብኣታዊ እዩ፣ ብተሰኪፉ ድዩ ወይ ገለ ዲተይል ኣይኮነን። ንእሽተይ ሌላ ብዛዕባ እቲ ጸሓፍን እታ መጽሓፍን ይህብ እዩ ማለት እዩ። ሕጂ ኣነ ግን ዝብል ንስኻ ተንቢብካያ ሓንቲ መጽሓፍ ክስታይ ረቪው ግበረላ ወይ ተመስጦኻ ጸሓፈላ ወይ ገለ ክትጽሕፈላ ኣለካ። ሽዑ እንታይ ነታ መጽሓፍ ሰባት ከም ዘየንበብዋ ከብልዋ እዩ ማለት እዩ። ንኣብነት ሕጂ ብቐዳማይ ኣብዚ ሬድዮ ጃዮ መግዛእቲ ስኞራ ኣብ ሬድዮ ምስ እምበር ኣይረኸብክዋን ነይረ። ኣብዚ ኣንቢበያ ሽዑ ኣብቲ ሬድዮ ከዓኒ ረቪው ገይረላ ማለት እዩ። ተስፋ ይገብር ተረኪበ ግዜ እውን ኣብ ክስታይ ክዝርግሕ እየ ኣብ ፌስቡክ ኢለ። ሕጂ ካልኦት እውን ኣለዉ መዓት መጽሓፍቲ ዘንበብኩም ገሊኡ እውን ዝተጻሓፈ ኣሎ። ንሱታት ከዓኒ በብመዓልቱ ክንዝርግሖ ኢና ማለት እዩ። ሕጂ ኩላትና ዘዘንበብናዮ ነናትና እንድሕር ተጺሕፍና ጦብላሕታ ወይ ረቪው ገምጋም ተጌርናላ ነታ መጽሓፍ ነቲ ጸሓፋይ ኣተባባዓይ እዩ፣ ነቲ ኣንባባይ እውን ደፋፋኣይ እዩ ማለት እዩ። ኣፍ ደገ ከፋቲ እዩ። የስ፣ እዎ። ሕጂ ንሳ እያ ዝደሊ። ብጣዕሚ ጽቡቕ ተስፊት። ያ ጋዜጠኛ ተስፊት፣ ንዝገበርካዮ ዕላል ምሳይ ብጣዕሚ የመስግነካ። ግዜኻ ሰዊእኻ ብስም ሰማዕቲ ብልቢ እየ ዘመስግነካ። ከምዚ ኣነ ፈትየ ዘለኹ ሰማዕቲ ናይዚ መደብ እውን ክፈትውዎ ሙሉእ ተስፋ ኣለኒ። ያ ኣብ መጨረሻ እንታይ ኣለካ ትላቦ? ዕድል ክበካ ከምቲ ልሙድ ኖ። ሕጂ ኣነ ዋላ ሓደ ነገር ዝብሎ የብለይን ኢለ እውን ኣይክእልን እየ። ሓንቲ ነገር ጥራይ ክዛረብ ማለት እዩ። ንሱ ከዓኒ ዋላ ኣብቲ ጽሑፈይ ዝብሎ ኩሉ ግዜ ማለት እዩ። ኩላትና ጸሓፍቲ፣ ኩላትና ጸሓፍቲ ኣብ ስነ ግጥሚ ይኹን ኣብ ልቢ ወለድ ይኹን ኣብ ሓጸርቲ ዛንታታት ይኹን ኣብ ፊልምታት ይኹን ኣብ ድራማታት ይኹን ኣብ ኩሉ ስነ ጽሑፋዊ ስርሓት እንሳተፍ እንጽሕፍ ኩሉ እንጽሕፎ ኩሉ እንብሎ ብዛዕባ ርእሰ ሴንሱር፣ ብዛዕባ እቲ መንግስቲ ከይነቆጥዕ፣ ብዛዕባ ኩስቶ ኣይፈትዎን እዩ፣ ኩስቶ ከምዚ ከይብለና ከይቀየመና፣ እንዳ ኩስቶ ከምዚ ከይብሉና ከይበለ ናጻ ኮይኑ ክጽሕፍ፣ ነቲ ስነ ጥበብ ክዕንብብ እንተኾይኑ፣ እቲ ቋንቋ ትግርኛ ክምዕብል እንተኾይኑ፣ እቲ ስነ ጽሑፍ ትግርኛ ክዓቢ እንድሕር ተኾይኑ፣ ሓደ ጸሓፋይ ብዛዕባ እንታይ ይጽሕፍ ደኣ ክሓስብ ኣለዎ እምበር እንታይ ክብሉኒ ይኽእሉ ወይ እንታይ ከምዚ ከይብሉኒ ክብል የብሉን ጥራይ ክብል ዝኽእል። ድልየቱ ይጽሓፍ፣ ብሓሳቡ ናይ ምግላጽ ሓሳቡ መሰል ከም ዘለዎ ተረዲኡ ክጽሕፍ ኣለዎ። ነቲ ዕሙጽ ርሱይ ዘሎ ሕብረተሰብና ከዓኒ ኣውያቱ ብኽያቱ እህታኡ ከስምዓሉ ከዓኒ ግዴት እዩ። ስለ ዝኾነ ነዚ ክንጽሕፎ ነዚ ሓላፍነትና ምዃኑ ተረዲእና ኣብ ጎኒ እቲ ውጹዕ ህዝብና ጠጠው ኢልና ነቲ ሓቂ ብርዕና ክንተኽለሉ በዚ ኣጋጣሚ ክላበዎ ይደሊ። ንሽሻይ ገብረዮሃንስ ከዓ ቴንኪዩ ይብሎ ምስ መሳርሕቱ ሬድዮ ኤሬና ማለት እዩ። የቐንየለይ። እዛ ዘይበልካያ መልእኽቲ ኣብ ህዝቢ ኣብ ውሽጢ በፂሓ ሰባት ክጥቀሙላ ክፍትኑ ክነብርዋ ክፍትኑ ብጣዕሚ ተስፋ ኣለኒ። ደጊመ የቐንየለይ ንስለ ግዜኻ ብጣዕሚ እየ ዘመስግነካ። ሬድዮ ኤረና፣ ናጻ ድምጺ ኤርትራውያን። ቆሎ ቡኺ ኣንጠሮኺ፣ እቲ ዝሪኦ ብዓይነይ እቲ ዝሰምዖ ብእዝነይ ክልቲኡ ውህደት ይፈጥረለይ። ውህደቱ ግን ኣይ ናይ ሓጎስን ደስታን ናይ ደበላን ዕልልታን ዘነኽንኽ ብኽያት ዘተክዝ ሓዘኔታ እዩ። እቲ ትርኢታዊ ምስሉ ኣብ ስእለ ኣእምሮይ እናመጸ፣ እቲ ሰማዕታዊ ድምጹ ኣብ ዝኽረ ሓሳበይ እናድመጸ የሳጽየኒ፣ ኣስተንትንኡ ድማ ዘይውዳእ ኮነኒ። ጽሉቕ ስቱኽ ናበይ ኣጋውሎ ክበይ። ተጨኾሪ ኢሎምኺ ተዃዕቲ፣ ተጨጨፊ ኢሎምኺ ተጋሃጺ፣ ተገረፊ ኢሎምኺ ተገሰጺ፣ ተረምሰሲ ኢሎምኺ ተረገጺ፣ ወይ ቆልዓ ውለደይ መደንገጺ፣ ኳዕናን በጺ ከውሒ ፈላጺ፣ ወይ ንግስቲ ኩኒ ክትእዝዚ፣ ክትኩዕነኒ ድማ ክትጥርዘዚ፣ ክንደይ ግዜ ደኣ ክትማእዘዚ፣ ክንደይ ግዜ ደኣ ክትናዘዚ፣ ኣብ ዘዝዓንበበ ክትሕንዝዚ ከም ሕንዚዝ ሓንዛዚ፣ ሎምስ እባ ይኣኽለኪ፣ ቆለቡኺ ኣንጠሩኺ። ተዘረፊ ኢሎምኺ ብሰጋር በቕሊ፣ ተመለሲ ኢሎምኺ ወጮ ተኸዲንኪ ተወጢሕኺ ብኣድጊ፣ ተጠቕኪለይ ኣይ ባህሊ ክብሉ ባህሊ ዝበላይ፣ ባህሎም ይሰበር ዋልትኦም ይቀበር እዚኦምሲ። ጽሉቕ ስቱኽ ናበይ ኣጋውሎ ኸበይ። ብደፋእ ነሳእ ክንደይ ግዜ ምውሳእ፣ ዘመንኪ ኸኣ ይምጻእ መማዓት ይውጻእ፣ ክንደይ ግዜ ምጽዋዕ ክንደይ ግዜ ምድፋእ። በቃ ይኣኽለኪ ፈጣሪ ከይቁጣዕ፣ ፈጣሪ ይቁጣዕ ንነብስኻ ምውጻእ፣ እናፈለጥካ ምቕጻእ። ጽሉቕ ስቱኽ ናበይ ኣጋውሎ ኸበይ። ከኣባ ከኣባ ኣዛርብዮም እንዶ ንቤተሰብ ንጉስ፣ ልደትኪ ኣብዕሊ ውልድቲ የበሊ፣ ሽምዓ ክወልዕኺ እስኪ ትሽምበሊ፣ ውልድቲ ምዃንኪ ብወግዒ ንገሪ። ተዘይተበርሆም ርእሶም ይቀረጹ፣ ቃንዛን ተበርትዖም ሄምሎክ ይጨልጡ፣ ካብ ሶቅራጦስ ዶ ንሳቶም ከይበልጹ፣ ካብ ኢየሱስ ዶ ንሳቶም ከይበጹ፣ ትብዓት እንተለዎም ነቤዝጊ ይግዝኡ። ማርያም ይሰልሞ ፈጣሪ እንተፈትዩ። ንስኺ ግን ሎሚ በቃ ይኣኽለኪ፣ ደጊም ንግስቲ እምበር መዓስ ጊላ ኾንኪ። هذه إذاعة إرنا. እዚ ትሕዝቶ በዚ ተዛዚሙ ኣሎ። ዝኸበርኩም ተኸታተልቲ፣ ዝመጽእ ዓርቢ ብኻልእ ትሕዝቶ ክሳብ እንራኸብ ሰሰናዩ እናተመነኹ ዝፋንወኩም ኣዳላውን ኣቕራብን ሽሻይ ገብረሃንስ እየ። إذاعة إرنا الدولية، صوت أريتري مستقل. ሬድዮ ኤረና፣ ናጻ ድምጺ ኤርትራውያን። ዝኸበርኩም ሰማዕትና፣ ነዚ ሰዓት እዚ ተዳልዩ ዝነበረ ሓፈሻዊ መደባትና ንምዝዛም ዳግማይ ዜና እንሆ። ኣብ ኤርትራ ኣብ መናድቕ ንምልክን ዓመጽን ዝቃወም ጽሑፋት እናበዝሐ ይመጽእ ኣሎ። ምንቅስቓስ ይኣክል ካብ ዝተበገሰሉ እዋን ኣብ ሓያሎ መናድቕ ይኣክል ዝብል ጭርሖታት ክጸሓፍ እንከሎ፣ ተመሳሳሊ መልእኽቲ ዝሓዘለ ወረቓቕቲ እውን በብእዋኑ ክብተን ጸኒሑ እዩ። ኣብዚ ሳልስቲ እዚ ድማ ሳዋ ኣይንወርድን፣ ዙር ፈንቅል ዝብልን ካልእን ኣብ መናድቕ ኣስመራ ተጻሒፉ ዘርኢ ስእልታት ኣብ ማሕበራዊ ሜድያታት ተዘርጊሑ ይርከብ። ምምሕዳር ተሰነይ ኣቐዲሙ ኣብ መናድቕ ቤቱ ጽሑፍ ዝተረኽቦ ወናኒ በዓል ቤት ይኹን ትካል ክሳብ 5,000 ናቕፋ ክቕጻዕ ምዃኑ ንነበርቲ እታ ከተማ ብወግዒ ከም ዘጠንቀቐ ይዝከር። ኤርትራውያን ተምሃሮ ነዚ ኣብ ኤርትራ ን28 ዓመታት ዝገዝአ ምልኪ፣ ምእሳር ዜጋታት፣ ስደትን ከልበትበትን ከብቅዕ ዝጽውዕ ናይ ይኣክል ምንቅስቓስ ብሓያሎ ስምዒትን ንቕሓትን ይከታተልዎ ብምህላዎም ይፍለጥ። መንግስቲ ኤርትራ ነዚ ኣብ መንእሰያት ብፍላይ ጽልዋ ኣሕዲሩ ዘሎ ምንቅስቓስ ናብ ተቓውሞን ናዕብን ከይዓርግ ንምዕባጡ ሓይልታት ጸጥትኡ ካብን ናብን ከዋፍር እዩ ዝረአ ዘሎ። ኤርትራ ኣብ ጉዳይ ሱዳን ንመርገጺ ስዑዲ ዓረብ፣ ሕቡራት ኢማራትን ግብጽን ከም እትድግፍ ዝእንፍት መግለጺ ኣውጺኣ። እታ ሃገር ብ5 ሰነ ኣብ ዘውጽኣቶ መግለጺ፣ ሕብረት ኣፍሪቃ ኣብ ጉዳይ ሱዳን ዘለዎ መርገጺያ ነቒፋ። ሕብረት ኣፍሪቃ ወተሃደራዊ ጉጅለ ሱዳን ስልጣኑ ኣብ ዝሓጸረ ግዜ ናብ ሲቪላዊ መንግስቲ ክሰጋገር ክጽውዕ እንከሎ፣ ስዑዲ ዓረብ፣ ሕቡራት ኢማራትን ግብጽን ግና እቲ ወተሃደራዊ ጉጅለ ኣብ ስልጣን ክቕጽል እየን ዝድግፋ ዘለዋ። ድሕሪ ውድቀት ስርዓት በሽር፣ ስልጣን ንምብሓት ዝጓየ ዘሎ ወተሃደራዊ ጉጅለ ክእለን ስልጣን መንግስቲ ናብ ሲቪላዊ ምምሕዳር ክሰጋገርን ዝጽውዕ ዘሎ ህዝቢ ሱዳን፣ ግብጽን ስዑዲ ዓረብን ኣብ ውሽጣዊ ጉዳዩ ጣልቃ ብምእታወን ክቃወም እዩ ጸኒሑ። ወተሃደራዊ ጉጅለ ሱዳን ኣብ ድሮ ዒድ ኣልፈጥር ኣብ ልዕሊ ሰላማውያን ሰባት ድሕሪ ዝፈጸሞ ህልቂት ኣብ መላእ እታ ሃገር ተወሳኺ ቁጥዐ ብምፍጣሩ፣ እቲ ስልጣኑ ን3 ዓመታት ከም ዘየረክብ ክከራኸር ዝጸንሐ ጉጅለ ኣብ 9 ኣዋርሕ ምርጫ ክካየድ ምዃኑ ገሊጹ ኣሎ። መንግስቲ ኤርትራ ንሕብረት ኣፍሪቃ ኣብ ጉዳይ ሱዳን ብዘውጽኦ መግለጺ ዝነቅፍ ዘሎ ድማ ድሕሪ እዚ ናይ ወተሃደራዊ ጉጅለ ሱዳን መግለጺ እዩ። እዚ ናይ ኤርትራ መግለጺ ነታ ንመርገጺ ሕብረት ኣፍሪቃ እትድግፍ ኢትዮጵያ እውን ዝጻረር እዩ። ሕብረት ኣፍሪቃ ሱዳን ናብ ጎደና ዲሞክራሲ ክትምለስ እንተኾይና ወተሃደራዊ ጉጅለ ስልጣኑ ናብ ሲቪላዊ ምምሕዳር ከሰጋግር ኣለዎ ዝብል መርገጺ ክሕዝ እንከሎ፣ ስዑዲ ዓረብ፣ ሕቡራት ኢማራትን ግብጽን ወተሃደራዊ ጉጅለ ሱዳን ምስ ቀጠርን ቱርክን ዝጸንሐ ዝምድናታት ሱዳን ክብሕት እዩ ካብ ዝብል እምነት እየን ደገፈን ሂበንኦ። እዚ ናይ ሱዳን ኩነታትን ጎረባብቲ ሃገራት ሒዘንኦ ዘለዋ መርገጽን ከምኡ ድማ ኣብ መንጎ ሶማልያን ኬንያን ተፈጢሩ ዘሎ ምስሕሓብ ነዚ ተስፋታት ሰላም ተቐልቂልዎ ዝጸንሐ ዞባ ቀርኒ ኣፍሪቃ ናብ ሓድሽ ቅልውላው ከይመልሶ ተንተንቲ ስግኣቶም ይገልጹ። ሕብረት ኣፍሪቃ ንሱዳን ካብ ኣባልነት ገሊልዋ። እቲ ሕብረት ትማሊ ሓሙስ 6 ሰነ ኣብ ዘካየዶ ህጹጽ ኣኼባ፣ ወተሃደራዊ ባይቶ ሱዳን ስልጣኑ ኣብ ዝሓጸረ ግዜ ናብ ሲቪላዊ መንግስቲ ከሰጋግር ኣብ ርእሲ ዘይምኽኣሉ፣ ኣብ ልዕሊ ሰላማውያን ሰልፈኛታት ብዝወሰዶ ህይወት ኣስታት 100 ሰባት ዘህለቐ ስጉምትን እዩ። ወተሃደራዊ ባይቶ ሱዳን ስልጣኑ ኣብ ውሽጢ 60 መዓልታት ናብ ሲቪላዊ መንግስቲ ከረክብ እዩ ጸቕጢ ክግበረሉ ጸኒሑ። ብዛዕባ እዚ ኣብ ሱዳን ተኸሲቱ ዘሎ ኩነታት ንምዝታይ ቀዳማይ ሚኒስተር ኢትዮጵያ ናብ ካርቱም ከምርሕ ምዃኑ እውን ምንጭታት ይጠቕሱ ኣለዉ። ኢትዮጵያ ኣብ ጉዳይ ሱዳን ንመርገጺ ሕብረት ኣፍሪቃ ትድግፍ ከም ዘላ እዩ ዝግለጽ። በንጻሩ ኤርትራ ሕብረት ኣፍሪቃ ኣብ ጉዳይ ሱዳን ሒዝዎ ንዘሎ መርገጺ ትነቅፍ። እዚ ከምዚ ኢሉ እንከሎ፣ ሕቡራት ሃገራት ኣብ ሱዳን ዝርከቡ ላዕለዎት ኣባላቱ ይስሕብ ከም ዘሎ ተገሊጹ። ዝኸበርኩም ተኸታተልትና፣ ነዚ ሰዓት እዚ ተዳልዩ ዝነበረ ሓፈሻዊ መደባት ሬድዮ ኤረና ብቋንቋ ትግርኛ ኣብዚ ተፈጺሙ ኣሎ። ሬድዮ ኤረና።